يتحازوا ويكعب سناي فاميلي ويتفضل عرفت كلتنا نايمنا وهدت بجو هزبنا عبيت أبسطت عدل تدكنا كان خعبت فلتت كينت يدينا نوران ممكان نغلو تعقوف كتسكن كتكئ كسانا نعلوف ما تنتبه كيسا نغلو تحقوف بغلتو كل قصة كمنا يدماتن نغلو تترنن كتاتح بايتا ولدونا أمازن الساتح حلنا نكتو سلام أكل خرنعة علم تركبوا زخبركم تعذبتنا عبزز اللخمو سلام قسانة أننا لا تمننا إنه كم تلمد كان كايدو زقننا حجون بتدقاقامي حمس طبب عبوتاتنا عم مئزان حبر السب زبل مدبات حيدنا لكم قريبنا لنا كم تبزحالة فاستخاتات لكمو عب يوتيوب فيسبوكن كارين محلال سلازلو تزحالة زنبرون كتكاتاتلو تخول يوم مالتي سلازل لمون كم تلمود ماسن ملكسن كلوانايو كومون قطمتات مسلاتات حنكلي تدون كلوانا هم مزانا موسيقى هم تزحالفه كلوانا يمانا له تادسه فيلمون سمهار كومون سلاماوي تالوا عقباي هيروت كاروت ون عوالات ماتنا له سلازل تصبو مشات كقبرلنا انداتمننا اتي نوكوسو زلنا صحفا تقدمنا ونقد صالي كننجر سلازلنا حدا ماسن ملكسن قدامت بسلومو صحيه كالت حمد كاب تاريخ مدرخاوي سنة طبب إيرترا بوبونا مكيل حسن عراكا با ممهر أسرس تسمى كمون نايلك مزمران موغوس عقبا جرجيس عبزون مسلاتاتن حنك تيرحبنا لنا بزون كاب سنتنا داكم زرخبنا إيه سلال تصبو مدب كجبرلنا دا تمننا إذن آتيهم زلهم عبارات مهتسن السلام تخم مقربهم خاونا تكتا مدبنا هنأتو يمان نبخا سلاماتكم بدمسي كالوت سلامتكم نزوم كبرات تعذبتنا أم حلاله Thank you. سلام كبرات خاطر في محسن يا حمزي البلو بيتردسة في مدب قصالي حمص قدمي زنبب قدمي ماس ولا ملقس زنبب كم كنتاتو بعد بيتردسة نامهرنا أو أنت نتمهرنا نخير لنا سناي مكتال دعم تصبو كالوت دمصهم مسكاس معهم دمصكم ما سمعوهم مقرم دحان تصاني حمد دمصو كاس معهم تزرزر مدباتنا مزمورنا المحسن سمعنا خم مخفتي كالوون تزرزر مدباتنا يلومي قد بتاكلون نايو حفتنا سمار سلازيلا يمان كله شوفونا يو ماسن ملكسن فيلمون حونا ويودنا ويمنسي سلازي استفعل ليه تاتن ماساتاتن كلوان نايو مس جزيا خا مونغو حنكليتاي ويمسلاتا كلا قربينا حدش نجر يزي كابو مسغاغر موزيقاون كلوان نايمو صبو مدبرنا ناباخي سلاماوي ناب قداماي ناب فيلمون منسي فيلمون كنحلف نغني لي تتعدسه
ክብራት ተዓዘብትና ከምቲ ኣድማ ቢሎማት ታደሰ ክብሎ ዝፀንሑ ኣብ ኩሉ ድሕረ ገጻትና ኢና ደልና ፌስቡክ፣ ዩቱብ፣ ሊንክድን ከምኡውን ብቲክቶክ እውን ክትከታተሉና ትኽእሉ ኢኹም። ንዝኾነ ሕቶ ርእቶ እንድሕር ኣለኩም ኣብ ኮመንት ሴክሽን ፀሓፉልና። ቢልሓወይ ተዳሊኻ እንድሕር ኣለኻ ኮንካ ናባኻይና ክነብሎ ሰላም ተዳልየ ኣለኹ ሄድፎን ገይረ ኣለኹ መጀመርታ ስማዕ እንድሕር ኣሊኡ ንፅሑፍ ንገርኒ ወይ ከውፅኦ ተባለ ስማዕ ኣሎ ፅቡቅ ስማዕ ኣሎ ፅቡቅ ስማዕ ኣሎ ሰላም ንኩላትኩም ክቡራት ኣብዚ ዘለኹም ካብ ኣቦታትና ጀሚርካ ኣሕዋትና ኣዴታትና ከምኡውን ተዓዘብቲ ገለ ንኩላትኩም ብምቕፃል እቲ ዝመደብ እዚ ብጣዕሚ ፅቡቅ እዩ ክቅፅል ዘለዎ ነገር እዩ ሎማዓንቲ ኣነ ከዓ ክቅርበልኩም ደሎ ናይ ማሰ ማለት እዩ እቶም ናይ ኣቦታትና ብሓቂ ክንደግሞ ክንደጋግሞ እዩ ዘለና ሓደ ናይ ኣቦይ ሓድሽ ገብረ ገርግስ ኣብ ዞሮ መሲ ዓዶም ማለት እዩ ኣብ ሰገነይቲ ዝነበሩ እንታይ ኢሎም ሓደ መዓልቲ ኣድጎም ጠፊኣቶም እዛ ኣድጊ እዚኣ ኩለን ጥሪቶም ናብ ገዛ ምስ እተውዎን ንድሕሪት ተመሊሳ ሽዑ ዝብእ በሊዕዋ ድሓር ተመሊሶም ምስ ረኸብዋ ግን እንታይ ኢሎም እዛ ኣድጊ እዚኣ መልቀስ ክገብረላ ኣለኒ ኢሎም መልቀስ ገይሮምላ ቅፅበት ማለት እዩ እንታይ እዮም ኢሎም ኣትርግምቲ ኣድጊ በዓልቲ ኣበሳ መንከር ኢኺ ገዛ በፂሐን ድሕሪ ዝምለሳ ጠፊአ ክትልድ ኢኺ ብሕማቕ ጓሳ እተን እጋርኪ ብዝብኢ ይጓሰሳ ዓይንኺ ሽላም ጉማን ይፍስሳ እንሕና ሰለዋና ካባኺ ዝዕሻ እታ ነፍሲ ክዶ መንግስተ ሰማያት የዋርሳ ኢሎም እጂ ነታ ኣድጎም መልቀስ ገይሮምላ ሓደ እዋን ከዓ ኣቦይ ማሰኛን መላቐሳይን ገረመዲን ብስራት ማሰኛን መላቐሳይን ነጋሽ ሻግላ እንታይ ኮይኖም ነይሮም ኣብ ሰንዓፈ ነጋሽ ሻግላ እንታይ ተባሂሎም ምምሕዳር ናይ ሰንዓፈ ተመሪፅኩም ኣለኹም እሞ ማሳ ኣቋርፅዎ ተባሂሎም ሕራ ኢሎም ኣቋሪፆሞ ሽዑ ገረመዲን ብስራት ዓርኮም ስለ ዝኾኑ ከላ ነጋሽ ዘይብሉ እንታይ ማሰ ክብለሉ ኢሎም ሰሙን ገዲፎሞ ማሰ ሽዑ ነዚ ክልቲኦም ማሰኛታት ከም ዝገደፉ ማሰ ዝፈለጡ ተመሶ ቀለተ ከዓ ነይሮም መንደፈር ዓረት ማለት እዩ እዚኦም ዓብዮም ወላ ብማሰኦም ብዕድሜ እዞም ክልተ ደቀይተ ኮይኖም ገዲፎም ማሰ ኢሎም ይሓስቡ ኣብ ሓደ ውራይ ምስ ተራኸቡ ሽዑ ራብዓዮም ክፍላት ተኽለ ክፍላት ዓዲ ወርሒ ንእሽተይ ነይሩ ንዕኡ ምስ ረኸብዎ ኣርባዕትዮም ሓሙሽዮም ተራኺቦም ማለት እዩ ዝተራኸቡ ማሰ ይብሉ ተመሶ ቀለተ ማለት እዩ እንታይ እዮም ዝብሉ ማሰ ኢሎም ንመን ማሰ ኢሎምሉ ነቲ ክፍላት ተኽለ ማለት እዩ ክፍላቴ ፅቡቕ መልክዕ ከም ንጉስ እያሱ ቅባ ቅዱስ ዝዕለም መልሓሱ ምስ ሰብ ዘይፈልጥ ተባኢሱ ከም ደበና ዘፅልል ጋዕሱ ነጋሽን ገረመዲን ካብ መንኮሱ እንዳቦና ናባኻ ተመሊሱ ኢሎሞ ሽዑ ንሱ ከዓ ትቕብል ኣቢሉ ተመሰ ኢልዎም ሓደ ኮይንካ ሓደ ክንዲ እልፊ ዘይትድፋዕ ዘለኻያ ፀድፊ መዳይቦ ተውፅኣላ ንፀድፊ እንታይ እሞ ዞም እንዳቦናሲ ማሰኻ ተሓሲቡ ከም ደርፊ ማሰ ነጋሽ ሻግላ ተሓሲቡ ከም ደርፊ ማሰ ገረመዲን ብስራት ተሓሲቡ ከም ደርፊ ማሰ ተወልደ መዓሾ ተሓሲቡ ከም ደርፊ ማሰ ባሕር ነጋሳ ጭሮም ተሓሲቡ ከም ደርፊ ማሰ ኣባ ወለድንግል ተሓሲቡ ከም ደርፊ ማሰ ተመሶ ቀለተ ተሓሲቡ ከም ደርፊ ማሰ ገብረመዲን ብስራት ተሓሲቡ ከም ደርፊ ዓቐፅ ኢለን ተስኢነ ትርፊ ዘረባዶ ኣሊን ወልፊ ኣታነ እውን ኣለኹ ቆቢዐየ ስፊ ኢሎም እንዚ ኢሎም ንብለኩም ናይዚኦም ዝያዳ ምስ ስራሕ ገለ ምህላውና ኢና ካልእ መዓልቲ ኮፍ ኢልና ተረጋጊእና ነብረሉ ግን ብካሊእ ፅቡቅ ዘለ መደብ መፂና ቴንኪዩ ንኩላትኩም ንኸዋት ብጣዕሚ የቐኒልና መንእሰይ ፊልሞን ከመይ ረኺብኩሞ የማን ብጣዕሚ ደስ ዝብል ወላክና ረኹም ሰላማዊት ከመይ ረኺብክዮ ናይ ብሓቂ ብጣዕሚ ንፉዕ መንእሰይ እምበረይ ንድሕሪት ምልስ ኣቢልና እቶም ኣቦታትና ካሲ ሓድጊ ከም ዝገደፉ ከም ዘሎ ኣብ ውሽጥና ከም ዘሎ እዩ ዘርኢ ምክንያቱ ሓደ ግዜ ማሰን መልቀስን ክትብል ከለካ እቲ መንእሰያና ብፍላይ በቃ ከምዚ ናይ ቀደም ናይ ዘመን እንእኒ ኢልና ክንብሎ ከምኡ እሞ ዝመስሎ ናይ ብሓቂ ግን እቲ ወለዶ ወይ ከዓ እቲ ሓድጊ ካብ ወለዶ ናብ ወለዶ ከም ዝወራረስ እዩ ዘርኢ እሞ ፊል ሓወይ ፀጉ የብዛሓልካ ብጣዕሚ ፅቡቅ ኣኒልና ብጣዕሚ ፅቡቅ ዕቑባይ ርእይቶኻ ስካብ ዕቑባይ መንእሰይ ዕቑባይ ዋው ብጣዕሚ ኩልኩም ኣሕዋትና ዝበልዎ እዩ
أنا بحكي دس زبل بقى بتاع دس زبل بزح ذكريات تاتي زنبرة مسكة أنا بحكي دس زبل زي كلا على هو بفرلاينا زمن اسياتنا نمتبعيت مدبناي ما تسألنا كايدو زلنا تم حجرة بحي ولدو إحساك إن مميتات حمتا زنبريم زمن اسياتنا دك سالة سايم زم تريوم دلهم كم زيلم قربو خلو نحنا نتبعت سمعنا أتي كبرنا المتاتنا كل سلو دلو بخومي أتي بأخاكم انتري توم أنتي كسمعنا توم سمعتنا يمو هريتي الله ده هنري تحب دل أمم بخلي سلازي يماني نبخا فيلمون ዳርጋ እተናቱ ገይሩልና ኣሎ ኣብ ካልእ ግዜ ግን ተዳሪክ መፅኡ በተራሕቄናይ ኣብ ስራሕ ንገለ ስለ ዝኾነ ብጣዕሚ ክብረት ሃቦ ነቲ ኣብ መንጎ ስታይ መፅኡና ዘሎ ሞ ብጣዕሚ ንመስግኖ ስለዚ የማን ናባኻ እሺ ሶሪ ወይታ እሺ ይፍጠረለይ ይንበር ትብል ግጥሚያ ይፍጠረለይ ይንበር እቲ ኩሉ ዝኽእል ፈጣሪ ንኣዳም ምስ ገበሮ ካብ ዝሓመድ ምድሪ ድኽመቱ ተዓብስ ንኽድግፎ ኢሉ ሔዋን ዝሰራሓሉ ኣደቀስ ኣቢሉ ሻቡ ኣዳም ብድድ ምስ በለ ጭድድ ፍንጭሕ ከም ዝበለ ብወያ መሰንገለ ንዓይ እውን ከምኡ ትፈጥረለይ ደስታ ይፍጠረለይ እምበር እዚ ልዑል ጎይታ ይፍጠረለይ እምበር ሓንቲ ሕያወይቲ ከብዳ ዘይኽእላ ህድእ ዝበለት ተማቕል ካብ ዓቕላ ትጾረኒ ሓለፋ ዝጾራ ተኽብረኒ ዓጸፋ ዝኽብራ ይፍጠረለይ እምበር ብገበታ ጉድለት ወላ ይምሰል ሽንፍላ ስንፍና ይተሓጽቦ ልበይ ገናጺላ ልማደይ እናቐየረት ዘይቅየር ኣመላ ጽቡቐይ ተውሪ ኣበረይ ከዊላ ይፍጠረለይ እምበር ንጉንድነ ዓይነይ ትቆጽሮ ከምበሰር ኣብኡ ትረፍ ትብሎ ምሳይ ዝዋዳደር ይፍጠረለይ እምበር የቕረበ ሃሊት ሓዳግ ዝልባ መኽታ ዘይትብልዕ ነገር ጸባጺባ ምስኩርኣ ፀሓይ ዘይትዕርባ ምልስ ትብል ንመጻኢ ሓሲባ ይፍጠረለይ እምበር ኣነ ዝጥፍሓ ሰፈር ኩሕሊ ምሕላ ሰምታይ ተባህርሮ ጥምት ምዘብላ ውሽጣ ከም ግዳማ ዘይከምፍረ ሳግላ ዝያዳ ኣዝሕጎስ ቅንኣት ከላ ይፍጠረለይ እምበር ናይ ልበይ ትፈልጥ ቃል ከየምልቆላ ቀብጠርጠር ተብለኒ ፍትውትው ዘብላ ብዘይበኣይ ልባ ዘይመልኣላ ቀረብኩ ረሓቁ ፍቕረይ ዘይበርደላ ይፍጠረለይ እምበር ሓሳበይ ተቐቢላቱ ትርጉም ኣብ ግብሪ ዓወት ትሕፍሰኒ ትናታ ምኽሪ ኩነታት ተኸበደ ዘይትህብ ኢዳ ኣላሽ ከም ነብሎ ትህበኒ ማዕዳ ኣይክእልን ክብል ተስንቕ ተስፋ ቅንዕ ክብል ትኸውን ዳጌፋ ንዓይ ትቆፅረኒ ሕሉፋ ንጹፋ ወትሩ ትባርኸኒ ማዓር ኣፋ ይፍጠረለይ እምበር ጎይታይ ዝብል ቅጽል ቅድሚ ስመይ ጌራ ሰማይ ትሰቕለኒ ከም በዓል ጽሩራ እምበይተይ ዝብላ ከም ነፍሰይ ዘኽብራ ብሓቂ እናበልኩ ፍጹም ዘይጥብራ ይፍጠረለይ እምበር ሕድሕድና ከም ዕሉቓት ደብዳቤ ሕድሕድና ከም ቁልዓት ደብዳቤ ዝስተር ዘይብልና ኣብ ልቢ ዝድበ ትጽቢት ብትጽቢት እስኮም እየ ዝጽበ ይፍጠረለይ እምበር ብገለ ባእሲ እንተገጠመ ግና ከም ገለ ኢደይ እንተሓወስኩ ከም ሕርቕ ኢለ ኣውያታ ሰኒያ ዘይትጎይን ስምዕታ ከመዴታታ ይህን ትብል ፀይራ ሕርቆታ ይፍጠረለይ እምበር ምኒን ዘይትብል ድሕር ፈጽሙ ነገር ሸለል ትብሎ ክትዕ ትንፈር ወላይ ትንፈር ጌጋይ ንምባል ዘይትቆጽሮ ስዕረት ትኽብትኽ ትምልስ ምኽኒት ከይደርደረት ይፍጠረለይ እምበር ፈተና በዚሑ ነውፅ እንተፈጠረ ክሓልፍ እናለት ተዕጥቀኒ ስረ ዘይትጣወወ ብናይ ሰባት ወረ ኣምላኸይ ትብል ቅድሚ ዝኣገረ ብርክ ትኸፍል ነገርና ክዕረ ይፍጠረለይ እምበር ሕሜት ሰብ ብዙሕ ዘይግድሳ ዘይንቕነቕ መትከላ እምነት ኣብ ርእሳ ነቲ ናይ ሰማያት እናበለ ትሃርር ኮንቱ ተሓስቦ ናይ ዝዓለም ነገር ይፍጠረለይ እምበር
ገጣሚ ኣይተፈልጠት ካብ ገጻት ፌስቡክ የምፅያ ግርም ይቀኒልና ይፍጠረለይ እምበር ርእይቶ ክትቡ ትኽእሉ ኢኹም እዞም ዝሰምዑና ዘለኹም ወይ ብፅሑፍ ናብ ሰላማዊት ከምኡውን ብድሕሪ ዘለኹም እዞም ኣባላት ማህፀን ኣብዛ ይፍጠረለይ እምበር የማነ ዘቕረበልና ተዘይኮነ ሰላማዊት ናባሂ الله السلام يا تدرسي قريتها درف خأتو اللي حاسبة نيرة ولا قرأت ولا انت لكم تدرسي كتتصنحي تخليه لحن في أوه أما نيمان كبريو لحن كابتي زحالفة النبرة لحن يمان كوتشليو ناي أبا تتكابو أباي كوربركم أبت مجمريا عاربنا نيرنا أي سيقات قبرية أتبل نعلم كندي بسسعة سيقان مدراو تقمن بفقرن سناي تكبارن كنبرا كم زقبا نمستمهار صحفوا قطم خمس تبل أي سيقات قبرية مواتي تكلخي تخبري ببزحي حتى كتجهري بس باسي تكلخي تويزري تصلتكي قديفكي تفكري بنسألا تعبي توقعتري من مريسكي تخدنا حري نفس برسحس سقا تكرري بزي تأكم عنقوي تكرري بزي ما تنكا تساتي تسخري كتقوي اختبلي تسبري مفتروحي كامري كاب صبري ما أسفتي روكي كتعندري أي سقا تقبري صحيكي عربت قداسن كخو تصري نايز عالم مرعس فتسامي وكبري ويزرو موت خلحس الزخل تصعري نوداسي كنتو نحالا في خبري بلفنتو خوين سوا زخي يوان دخا تصم حداري أي سقا تقبري قرب هبنا قدام زح زينة مطري عشر نزر عب سما يسفري صباح كما تسألنا زي تبر مرماري مخني زي فتو تفحان تقبري وإلا خي نفسي عابي كونك تسافري من يزقمو أبقيني فتاري نزال عالم تفعل بزا حاجة أمري تأثير كاس نابزي تف أقواري أي سقا تقبري واسا منفس كما زي تخري قبو خوين فتحة أساري نايلو مؤوانس كندي كنت مري سلام تقول بيدكو توقري مصحف زأكبو تويزري تزرزري بسماي ولدو ونعقبري أنتم ما يتبولون أتناتسر حدا فترة كلت اندوري تدالو كدمو تسعر قلطيفكم أتو كلت عجوة بري لتانوح مسحن انت ترفع صدري أي مسلكا بوازاز أروتا أي مسلكا بوازاز أري تسويعا توي لا أمدري أي سقا تقبريو نبونا أبات كاب أبيع أبونا نيوهانس تكابو مالي خونزل اليوم أبات كاب أباي عشان تتشعت ميتن عشرت حدا توليدهم عم مبل 85 عمتهم بشان تتشعت ميتن 96 زموتو بنسألين زعدهم فلت فلاسن قد أمن زنبرين ስለዚህ ብቋንቋ ትግርኛን ግዕዝን መልእኽቲ መንፈሳዊ ምክርታት ብክጥሚ ካብቶም ዘመሓላልፉ ዝነበሩ እዮም ናይ ዮሃንስ ትካቦ ፅቡቅ ኣብ ዝሓለፈ ቀሪብና ነርና ንሶም ኣብቲ ናይ ናብታ ሓንቲ መፅሓፍ እያ ዘላ ኣብታ ናይ ጣዕሞት ኢና ሞ ፅቡቅ ኣለካ ትስማት እዮ ስታይ ጌርካ مخيب يمان እሺ መዋዕልቲ ኣለዎ ስቂልኩም ኣይተልዕልዎ መላዕልቲ ኣለዎ እቲ ንስኹም ትብልዎ ኣይኮነን ኣልዒልዎ ኣይትሕመይዎ እንቆቱ ንዝጠሓለ ውቅያኖስ እዩ
ድኻሙ ንዝፈልጦ እቲ ጥራይ ጅባዩ በዓል መን ኢኹም ንስሙ ተቀናጽብዎ ንዝሃርፍዎ ተተራርፍዎ ንደለይቲ ትዕንቅፍዎ መን ኢኹም ክሓተኩም ተሓቢእኩም ትንድሩ ጥበብ እኮ እምነት እዩ ጥበብ እኮ መንነት እዩ ጥበብ እኮ መግብእ እምሮ እዩ ፈቱን መድሃኒት ዝተደነሰ ልቢ ዝፍውስ ነዛ ትሽዓተ ዓለም ብሓንቲ ቀለም ዝቕልስ ብዙሕ ግዜ ክተልዕልዎ ሰሚዐ ውሽጠይ ነቢዐ ጥንቲ ዘመናት ከም ዘርከብኩሞ ዕድመ ማቱሰላ ከም ዝረገጽኩም እዋኑ ይኮነን ደርፊ ቀደም ሓሊፉ ትብለኹም ተገሪመስ ደሚሙኒ ድኻምቲ ገጣማይ ተራእዩኒ ወጊሑ ዘፍትሐ ጻዕርቲ ዘያማይ ኣህሚሙኒ በሉ ይተልዕልዎ መላዕልቲ ኣለዎ ካብ ልቦም ዝምነይዎ ብድሌት ዝሃርፍዎ ገና ዘይረኽብዎ ኣማዕድዮም ዝርእይዎ እቲ ንስኹም ዓሪፉ ትብልዎ ትንፋስ ኣለዎ መይቲ ትበልዎ ንሓንጎልኩም ሓንጎል ይተቐጻጺርዎ ብኣብየል ተኽለ ካብ ጥበብ ትደራሲ ትብል መጽሓፍ እኩብ ግጥምታት እያ መላዕልቲ ኣለዎ ብኣብየል ተኽለ ያ መግለጽ ገለ ምሃብካላ ክሳብ መሰጋገር ሙዚቃ ሰላማዊ ተዳልወልና ዝኾነ ሓፈሻዊት ካብቲ ኣነ ዝርድኦ መላዕልቲ ኣለዎ ሕጂ ከምዚ ቀደም ነይሩ ጥበብሲ ቀደም ነይሩ ደርፍሲ ገለ ዝብል ካብኡ ተበቢሱ እዩ ዘልዓላ ኮይኑ ይስማዓኒ ሕጂ መብዛሕትኡ ሰብ ከምዚ መጀመርያ ዝሰምዖ ሕጂ ንኣብነት ኣብ ኤርትራ ክሰምዖ ከለካ መጀመርታ ደርፊ ከምዚ ብዚ ሕጂ ዘሎ ኣይመፀልካኒ መጀመርታ ዝኾነ ነገር ምሽጥዑም ኣብ ዝኾነ ወላ ብመድብኹን ብዝተፈላለየ ዓይነት መጀመርያ ሃትሕዞሲ መራይ ምቁር ከምዚ ንእስነት ንባዕሉ ማለት እዩ ቀደም ነይሩ ገለ ንብል ምሽ ቀደም ነይሩ ከምና ኣልና ኢና ንኸይድ ሕጂ እቲ ብንጹህና ከለና ኣብቲ ግዜ ንእስነና ዝረኣናዮ ዲና ዝጠዓምናዮ ዝሰማዕናዮ ገለ ደስ እዩ ዝብለካ ብድሕሪኡ ከምዚ ንስኻ እውን ክትልብም ስለ ትጅምር ክተስተውዕል ስለ ትጅምር ኣብዚኣስ ከምዚ ተጋጊል ገለ ክትብል ስለ ትጅምር ኢንታታት ተውፃሉ ይፈክሰካ ገለ እዩ ሕጂ ካብ ከምኡ ዓይነት ነቶም ከምኡ ኢሎም ዝዛረቡ ብዙሕ ከም ዝወፆ ኣይተንዓቕዎ መላዕልቲ ኣለዎም ሰብ ጥበብ ኣለዎ ንምባል ዝገጠመ ኮይኑ ይስማዓኒ ካብቲ ናተይ ርድኢት ማለት እዩ ብጣዕሚ ጽቡቕ ኣነም ብዙሕ ግዜ ስለ ዝበሃል ቀደም ነይሩ ብኡ ኢና ነቲ ናይ ቀደም ዝነበረን ካብ ብድምፅኻ ዝሰምዑ ካልኦት እውን እቶም ዝሰምዑና ዘለዉ ኮታ ኣብ ዘለዎ ኮይኖም ምእንቲ እቲ ግጥምታት ምስ ሰምዑ ከስተማቕርዎ ትርጉም እውን ከከም ተርጓሚ ይኹን እምበር ኮፍ ኢልካ እንደገና ክትሰምዖ ዘለካ ሕፅር ዝበለ ግጥሚ ይኹን እምበር ብዙሕ ትሕዝቶ ኣለዎ ነፍሲ ወከፍ ብዙሕ ክዝረበሉ ዝኽእል ጥበብ እዩ ስለዚ የቐኒልና የማ ከምኡ ንደራሲ ቀሪብ ክለኻ ሰላማዊት The protectors of this world. Yes, we are. والبحر نقصتان صبوت عمبابا جعتر معرض اللبا والطنق عنانات سعر لسه ستقنقموبا سفوق احتاج حز دبابا لميني يعين فناجل قمت إلى نديئات مسل شوح حزن
تحوسالي ويا لبي تحوسالي لزمن كان الله سالبي تحوسالي سالبي تحوسالي لزمن كان الله بحر البيت حوسالي بحر البيت حوسالي لزمن حادي الله وزيما مازال بيكون لعمو الجامع مريم عديك أسر القام زعب بابي زماني بابي زماني كتعب بيا جوي لميني كتعب بيا جوي لميني حلف غندي إلى الكاميني صليبك يا حروم همي كلاي مريم كل عودا من سكري وش تنبر يغني لنا انت تعزو تصنعكم يوم እዚ ሸርክ ገብራ ፀኒሐሲ ባዕርሻት ናይ ንዓድኻ ስለ ዝመሰካ እታ ደርፊ ሕጂ ሰምዓ ነይረ ነዊሕ ገና ናብ ኩሉ ስለ ትኸይድ ፅባቐ ናይ በረኻታት ድዩ እቲ ናይ ዓዲ ኣብ ሃገርና ዘሎ ፀጋታት ድዩ ብዝርዝር ዓይነት እዩ ዝደርፎ ደስ ዝብለካ ከምኡ ናይ በረኻ ብዙሕ ኣለዉ ወላ ኣብ በረኻሲ እንታይ ትብል ሓላዊ ምራኻት ገለ እያ ትብል ታደርፊ መስለኒ ኣብቲ ኣብ በረኻ ዝርከብ መግቢ ወይ ከዓ ጓሰት ንበልዖ ዝነበርና ዝተፈላለየ ነገራት ትረኽቦ ንኩሉ እዩ ዘርዚሩ ዘምፅኦ ከምዚ ለክን ዶ ምስቲ ናይ ከተማ እናወዳደረ ገ ብዙሕ የሳይ እንታይ ኣለክን ንፀጉረን ከይተረፈ ንፀጉረን ነዚ ሕጂ የሳይ ዝጥቀመሉ ዘሎ ኬሚካል ዝበዝሖ ገር እቲ ናቹራል ኣብ በረኻ ዝርከብ ዝተፈላለየ ዓይነት እዛ ደስ ዝብለኒ ደርፍላ ናቱ እዛ ናይ ሓላዊ ምራኻት ትብል ማለት እቲ ፀጋታት ኣብ በረኻ ክርከብ ዝኽእል ኣብ ዓዲ ክርከብ ዝኽእል ድሓር ምንጩ ናይቲ መድሃኒት ድዩ ናይቲ ቅብኣት ድዩ ዝጥቀምሉ ኣብቲ በረኻ ከም ዘሎ ዝነግር ማለት ደርፊ ብጣዕሚ ፅቡቅ ከምኡ ዝሓሲበ እውን ሰላማዊት ኣቅሪባትና ትመስል ንሳ እውን ገለ እንተትብለና ፅቡቅ ኣፀቢቃ ዝተመልከታ ትኸውን ምስቲ ናይ ማህፀን ስታይ እውን ኣለዎ እያ ርኢቶ ኣለክ ሰላማዊት ስለዚ ድሓን ናብ የማን ማእኸያ ሕጂ ናይ ሰብ መሬት ትሽፍን ስለ ዘለካ ኦኬ እሞ ናብ ሓንቲ ከም ዝብሂል ናይ ኣቦይ ሽንፍራ ሓንስ ግን ከደካ ኦኬ ኦኬ ኣቦይ ሽንፍራ ሓንስ ማሕረስ ዘይፈቱ ብሓፈሻ ብዙሕ ናይ ኣቦይ ሽንፍራ ሓንስ ዛንታታት ሰሚዕኩም ትኾኑ በዓል ዓዲ ኮታያ ብፍሉይ ዓመተ ምህረት ኣብ ከምዚ ነይሩ ክኽብል ኣይክእልኒ ብዙሕ ይሓትት እየ ምናልባት ትፈልጡ ትኾንኩም ኣቦይ ታደሰ ማለት እዩ ወይ ኣብተን ናይ በዓል ማሰብ መልቀስን ገለ እንተዳ ኣልዲ ከምዚ ዓይነት ናቶም ትረኻ ይደሊ እየ ሓፈሻዊ ብዙሕ ክደሊ ይደሊ ነታ መፅሓፍ እውን ብዙሕ ግዜ ደሊ ኣብዚ ከባቢ ከማንሲእኒ እያ እምበር ሕጂ ኣብ ሓደ ዓዲ ኣቦ ሽንፍራ ሓንስ ካብ ሓደ ዓዲ ናብ ሓደ ዓዲ ምጋሽ ይፈትዉ ስለ ዝነበሩ ኣብ መገሾኦም በቕሊ ምውጣሕን ዓስከር ምኽታልን የዘውትሩ ነበሩ
ሓደ ኣዝዩ ዘፍቅሮም መሓዝኦም ከምኦም ተዋዛይ ዝነበሩ ኣይተ ዘገርግስ ወዲ ኣይተ ቢላ ገርግስ ዝተባህሉ ሓማሴና ይነበሩ። ሽንፍር ዮሃንስ ምስ ዓርኮም ቀኒዮም ምስ ዓጀብቶም ናብ ዓዲ ኮታ እንዳተመለሱ እንከለዉ ብበራቂት ዓባይ መረታ ሰበነ ማለት እዩ ኣኮሎ ግዛይ ሰርጎሎ ዝተባህለ ጎልጎል ክሓልፉ ከለዉ ነታ ዓተር ዝተዘርአ ሕርሻ ዝሕሉ ዝነበሩ መንእሰያት ዕታር ሸዊት ንክህብዎም ሓተትዎም። ሓደ ካብቶም ሓለውቲ ዘርእቲ ንሽንፍር ዮሃንስ ንቅድም ሓንቲ ሓያሎ ዓተር ዝሓቆፈት ኣደል በርቂቆም ሃቦም። እቶም ካልኦት ከዓ ነቶም ሓለውቶም ወይ ዓጀብቶም በብወገኖም ሓንቲ ኣደል ሃብዎም። ብድሕሪ እዚ ሽንፍር ዮሃንስ ኣብ በቅሎም ተወጢሖም ነታ ዘስፋሕፍሐት ኣደል ዓተር እናጠጠሙ ክሳብ ሓድሽ ዓዲ በፅሑሞ ነታ ዘዕገበቶም ኣደል ምስ ደርበይዋ ከዓ ነቶም ዓጀብቶም ከም ዝበልዎም ኣብ ሰርጎሎ ግብሪ ዘይብሉ ኣብ ዝባንቡር ዕየት ዘይብሉ ኣብ ዓላ ጣዕዋት ዘይብሉ ኣብ ጫዓሎ ግራት ዘይብሉ ኣብ ሽመጃና ፈረስ ዘይብሉ ኣብ ሓማሴን ስርናይ ዘይብሉ ኣብ ሰራየ ምህርቲ ዓተር ዘይብሉ ከይግብር ምፈረድ ኩሉ ብምባል ኣብ ነፍሲ ወከፍ ኣውራጃ ዝነብር ሓረስታይ ዘፍርዮ ምህርቲ ብምሕባር ቁም ነገርን ኣስተምህሮን ዘለዎ ቃል ኣስሚዖም ነታ ኣብ ወርሒ ታሕሳስ ዝበልዕዎ ኣደል ዓተር ምስ ስዒሞም ኣመስጊኖም ደርብዮማ ይበሃል። ካልእ ከዓ ቦይ ሽንፍር ዮሃንስ ማሕረስ ዘይፈትዉ ሃካይ ስለ ዝነበሩ ትብል እያ ንበዓልቲ ቤቶም ፀዊዖም በሊ ሕጂ ከይድኪ ንባሻይ እከለ ወዲ እከለ ኣብ ጥቓ ግራትካ ዘላ ግራት ናተማልኣ እያ ኢኻ በልዮ ኢሎመን ዘረበአን ሰሚዐን ተማልኣ እያ ኢኻ በልዮ በልወን ንሰን ከዓ ዘረብኦም ሰሚዐን ሎሚ ፅባሕ ክብላ መልእኽተን ከይነገሮኦም ቃዲሩ ተሪፉ እዋን ሸዊት ኮይኑ ኩሉ እቲ ዓዲ ክበልዕ እንከሎ ጉራቶም ከም ዘይተሓርሰ ሪኦም ንበዓልቲ ቤቶም ፀዊዖም ከምዚ ኢሎም ተዛረብዎን ኣነ ዶ ከየልዕል ነዊት ንስኺ ዶ ከይትበልዕ ሰዊት ሓምለ ሓሚምና ተተሓሒዝና መስከረም ንቁውት ውዕልካ ሓዲርኪ ተፋናዊት በሉ ይበሃል። ኣብ ሓደ ዓዲ ከዓ ኣነ ምኽሪ ይገድፍ ብዕራይ ከዓ ዒባ ይገድፍ ኢሎም ዝሓዘሩላ ነይራ ኣብ መረት ተሰበነ ብፍሉይ ቀታላይ መረታይ ተቐታላይ መረታይ ታሚታይ ከንምንታይ ብዝብል ታሪክ ትፍለጥ እታ ብሂል ማለት እዩ። ኣብ መረታ ሰበነ ኣኮሎ ግዛይ ኣብ ሓደ እምባጋሮ ሓደ መረታይ ንሓደ መረታይ ቀተሎ ዓደቦ ንዕርቂ ተኻይዶም ንዕርቂ ምስ ኣበዩ ሕኑቕና ሃቡና ምስ በሉ ንሕኑቕ ክህብዎም በዚ ተሰማምዑ እቶም ቀታሊ ንዝነበሮም ዓዲ ተኣኪቦም ንሕኑቕ ዝሓልፍ ክህቡ ዕጫ ምስ ወደቐ ኣብ ሓደ ማእከላይ ዓሌት ናይ ጋንታ ታሚታይ ኣብ መሬት ትውልዲ ዘይብሎም እዚ ከዓ ሓደ ውሉድ ወዲ ሓንቲ ማእመን ነበረ። እታ ሰበይቲ ነቶም ዓዲ ወደይ እንታይ ይብፅሖም ካብ ዝደንኩም ዘይተወላዳይ ከሎ ብሕኑቕ ዝሓልፍ ኢላ ነቶም ዓዲ እንተተዛረበቶም ሓደ እኳ ዝሰምዓ ኣስተውዒሉ ዝሰምዕን ቅጭጭ ዝብሎን ኣይተረኽበን። ኣብ ቆፀራ እንከለዉ በጋጣሚ ኣቦይ ሽንፍር ዮሃንስ ናብቲ ዓዲ ብዕራይ ኮብኪቦም ኣሕዱርኒ እናበሉ ዘሕድሮም ክረኽቡ እናኸለሉ ከለዉ ዘሕድሮም ግን ኣይረኸቡን። ዓሪብዎም ናብቲ ወሰን ወሰን ዓዲ ምስ በፅሑ ብቁጥዕ ዝበለ ቃል ኣንቱም ዓዲ ኣሕዱርኒ ኣነ ምኽሪ ገድፍ ብዕራይ ከዓ ዒባ ይገድፍ ኣሕዱርኒ ኢሎም ምስ ተዛረቡ እዛ ማእመን ዘረብኦም ተገሪማ እተው ምስ በለቶም ኣተውሞ ናይ ወዳ ኩነታት ብምልኡ ኣካፈለቶም። ንሶም ከዓ ሕራይ በቲ መዓልቲ ቆፀራኹም ወድኹን ሕኑቕ ዝሓልፈሉ ሽዑ ክሕወሰኩም እየ በልዋ። እቲ ቆፀራ ኣበይ ከም ዝኸውን ሓተትዋ ንሳ ከዓ ኣብ እንገላ መረታ ሰበነ እዩ በለቶም። ንሶም ከዓ እምበኣር ሽዑ መዓልቲ በቕለይ ሰሪረ በቲ ቅድሚ ተኣኺባ ሕኑቕ ዝህቡን ሕኑቕ ዝቕበሉን ክሓልፍ እሞ ሽዑ ንስኺ በጃኹም ብኽብረትኩም ንሓደ ግዜ ኣብዚ እሊ ይበሉልና ኣነ ሓደ ነገር ከምዘይ
ህፁፅ ጉዳይ ከም ዘለኒ ኣይረክብን እየ ኣይክእልን እየ ኢለ ፍንትት ክብል እየ ንስኺ ጎይኺ በጃኹም ምሳሕ ማርያም ኢለኩም ኣለኹ እልይ ክትብሉለይ እናበልኪ ንበቕለይ ብልጓማ ሓዝለይ በልዋ ንሳ እውን ከምቲ ዝበልዋ ገበረት ንሶም እንታይ ገበርኹ ኣንቲ ጓለይ ካብዛ ጉዳይ ድኺ ክተባኽሩን ደሊኽን እናበሉ ኣዕዞም ዞም እሞ ተኣለዩ እቶም ኣኼባ ዋዕላ ብድድ ኢሎም ተቐበልዎም ጎይታና ብርሃንስ ንበሩ ተቐመጡ በልዎም ንሶም ከዓ ርቡፅ እየ ርቡፅ ኮፍ ክብል እየ ኮፍ ኣይብልን እየ እስከ እቲ ነገራትኩም ወስብሉኒ ገለ ብምባል ብሓፂሩ ነቲ ኩነታት ምስ ነገርዎም ንሶም እዚ ድዩ ድመባኣሲኹም እንታይ ነገሩ ኢኹም ተስምዑና ዘለኹም ፅንኩር ዘይስማዕ ነገሩ ክርዳእ ዘይክእል እንታይ ነገሩ ኢኹም ተስምዑና ዘለኹም ፅንኩር ዘይስማዕ ነገር ክርዳእካ ዘይክእል ኮይኑኒ ከመይሲ ቀታላይ መረታይ መዋታይ መረታይ ኣሚታይ ከም ምንታይ ኩሉ ዘይስማዕ ተስምዑና ደሓን ዋዕሉ ኣብ በቕሎም ተወጢሖም በቕሎም ጠፍ ኣቢሎም ጥዕና ሃበለይ ደሓን ዋዕሉ ኢሎም መንገዶም ቆፀሉ ሽዑቶም እኩባት እዚ ሰብኣይ እምበር ዓብ ዘረባ ወዲቖምልና ኸይዶም ተባሂሎም ሓቂ ምዃኑ ተረዲኦም ነቲ ታሚታይ ካብ ንሕኑቕ ምሕላፍ ናፃ ትሪፎም ካብቶም ቀተልቲ መረታ ሕኑቕ ክህቡ መሊሶም ዕጫውደቑ ንሕኑቕ መረታይ ሓለፋ ተዋህበ ካብ ሽዑ ኣትሒዙ ከዓ ክሳብ ሕጂ ቀታላይ መረታይ ሞታይ መረታይ እቲ ታሚታይ ከ ኣብ ምንታይ እናተባሃለ መመሰሊ ኮይኑሎ ይንብለኩም በዚት መስል ብጣዕሚ ፅቡቅ ይቐኒልና የማ ናይ ሹም ፍራሓንስ ብዙሕ ይዝረብ ዳርጋ ኣነ እውን ኣብ ፅሑፋት ኣይረኸብኮን ግን ብከምዚ ግን ይዕለል ብጣዕሚ ጥበበኛ እዮም ነይሮም ኣዝዮም ጥበበኛ ማኸረ ነይሩ እዩ ስለዚ ኣብ ካልእ ግዜ ሃሰስ ኢልና ብፅሑፍ ምናልባት ተደኣ ሃልዩ ክንፍትሾ ኢና ብዙሕ ሰብ ብዙሕ ግዜ ይላዕሉ እዮም ዞም ኣቦ እዚኦም እቲ ናቶም ዋዛቲ ዋዛያ እዮም ግን እቲ ምክሮም ከዓ ብዙሕ ዕርቅታት ዝገብሩ ዝነበሩ እዮም ኣብ ዝተፈላለየ እዋን ስለዚ የቐኒልና ኣብ ክሳብ ሰላማዊት ትቀራርብ ሕጂ ሕንቅሊተይ ኣብ መንጎ ኢልና ኣለና ዝሓለፈ እዋን ኣቕሪብና ነርና ኢና ሕጂ ብዙሕ ረኺብና ኣለና ሓደ 170 ዝኸውን ሕንቅሊተይ ማለት በብግዚኡ ኣብ ቁርብ ከነቕርቦ ኢና እዚ ከዓ ኣብ መፅሓፍ ናይ ሊቀ መዘምራን ሞጎስ ዖባ ገርጊስ ዝረኸብክዎ እዩ ምስላታትን ሕንቅሊተይ ኣሎ ዳርጋ ሽሕና 950ታት ኣቢሉ ዝተፃሕፈ እዩ ኣብ ስኒትና ዳትኩም ኣለኩም ስለዚ ብፅሑፍ መልሲ ክህቡ እንተኮይኖም ሰላማዊ ተኸታተልለይ እንተዘይኮነ ንሕና ኣብ ዘለና ኢና ክንሓልፎ ማለት እዩ ሕንቅሊተይ የማን ሰናቢተይ ወይታደስ ሓደን ዝጨንፈሩ ክልተን ዝስሩ ሓደን ዝጨንፈሩ ክልተን ዝስሩ ፍለጠለይ ሓደን ዝጨንፈሩ ክልተ ዝስሩ ከም ኣላታ ፅሕፍቲ ታመልሲ ካባኻ ወይ ካብቶም ሰማዕትና ክፈትን ዶ ወላስ ተፈትንዎ ክሳብ ሰላማዊ ተዳ መጨማ ትነግረና እያ ሓደን ዝጨንፈሩ ክልተን ዝስሩ ወረንጦ ኢሉ ኣሎ ወረንጦ ኣብታ ፅሕፍቲ ከም ኣላ ስለዚ ወረጦ ክብል ደኹም ምናልባት ወረጦ ኸውን ይኽእል ወረጦ ከምኡ ድያ ወረጦ ክልተስሩ እኳ ኣይኮን ሓፈሻዊታ ክሳይ እንደ ናይ እሾኽ ወይ ገለ መለ መውፅኢ ገለ እንዲያታ ወረጦ ኣነ ከዓ ንሰብ እየ ክሳይ ገይረዮ ክልተ ንዕኡ ደስሩ ተመሲሉ ኾን ገለ ብዝኾነ ድሓን ከምኣ ንሪኣ ኣብ ካልእ ግዜ መእረምታ ክመፃና ንኽእል እያ ካብቶም ሰማዕትና ወይ ከም ካብ መእረምታ ምእንቲ ክመፅ ኢና ሒደት ቀሽም ኣብ ገምገም ፀድፊ ደቂሰን ሒደት ቀሽም ኣብ ገምገም ፀድፊ ደቂሰን ኣብ ገምገም ፀድፊ ደቂሰን ኣብ እርኒብ ዓይነት ፅቡቅ ኣላ ኣብ ኩላትና ኣለዋ እዚኣ ስለዚ ኩላትኩም ቅርኒብ ዓይንኹም ረኣይዎን ሒደት ቀሽም ኣብ ገምገም
صدف لك يسنالو أنا كلها ምናልባት ፍትን እንተለዮ ከዓ ሳይን ፍትን ኢለ حري حجز فتون تلو ناب آتم كنجت فينا سلامات تخكاتا تلالا حرس وعلا صبري زيت تصيا يرفق وتلا نابتم قالوا تحاسباني اوكي حزبي دياخه ومرفي أوا حسب وعلكايا زيت تصعدو حسب وعلكايا زيت تصعدو يا ريت وي مرسل له سلامات حسب وعلكايا زيت تصعدو مقلو يدوالو مقلو حسب وعلكايا زيت تصعدو مقلو يعني أوكي ህዝቢ ኣፅሊፋ ዝወደት ዓባይ ገረብ ህዝቢ ኣፅሊፋ ዝወደት ዓባይ ገረብ ኢሉ ኣሎ ኣፅሊፋ ትካዶ ትኾን እዮን ህዝቢ ኣፅሊፋ ዝወደት ዕፀ በለስ ኢሉ ኣሎ ኦኬ ዕፀ በለስ ኦኬ በቲ ናይ ቅድም ምስቲ ናይ መርገም ገለ ዳስ ምናልባት ወድሓን ምስቲ ናይ ኣዳም ገለ ክንከረ ሕጂ እዚኣኻ ሓዉ ዝወዱ ሓውቱ ዝጓሉ ፍለጡለይ ሓዉ ዝወዱ ሓውቱ ዝጓሉ ሓዉ ዝወዱ ሓውቱ ዝጓሉ ፍለጡለይ መን እዩ ሓዉ ዝወዱ ሓውቱ ከዓ ዝጓሉ ሓዉ ዝወዱ ሓውቱ ዝጓሉ ካበዲ ዝወለዱ ዞም መን እዩ ግን ፅባቅ ላ መን እዩ ካበዲ ዝወለደ ግን ወጠጦ ፅባቅ ልሃ ወጠጦ እስከ ሽልማት ሃቡልና ንየማን መዓልቲ ተሸሊማ ለይቲ እትቕንጠጥ መዓልቲ ተሸሊማ ለይቲ እትቕንጠጥ ዝሓለፈ በንፃሩ ኢልና ነርና ሓንቲ ለይቲ እዚኣ ግን መዓልቲ ተሸሊማ ለይቲ እትቕንጠጥ ብመዓልቲ ተሸሊማ ለይቲ ግን እትቕንጠጥ መዓልቲስ ብዙሕ ሰብ ኣለዋ በላ ተሸሊማ ትውዕል ለይቲ ግን ኩሉ ይፀርር ጩው ትብል ዕዳጋ ኢልዋ ኣሎ ዕዳጋ ዕዳጋ ቀትሪ በዓል ትውዕል ተሸሊሙ ለይቲ ይቕንጠጥ ማለት መደያይቦን ዘለዋ ሰብን ዘይድይባ መደያይቦ ዘለዋ ሰብን ዘይድይባ ኣነ እውን ፅሑፍ ረኺበ ስለዚ ናብቶም ሰማዕትና ዝያዳ መደያይቦን ዘለዋ ሰብን ዘይድይባ ጥፍሒ ኢልዋ ኣሎ ጥፍሒ መፀልካ ጥፍሒ ጥፍሒ ኣብ ቋንቋታት ሪኣ እንዲ ኣብዚ ብሓፈሻዊ ግጥምታት ወላ ዓንተ ወይሲ ባዕለይ ዝጥፍሓ ኩሕሊ ምሕላ ገለ ዝብል እዚ ምናልባት ሸፋሽፍቲ ደኹ ክትኮን ትኽእላ ታኒ ዓንተ እዎ ምናልባት ኣብታ ናይ ብቐዳማይ ከዓ ኣንቢብያ ነይረ ሕጂ ከምኡ ሓደ ግዜ ወላቲ ቋንቋና ዘብለና ኣሎ እንዲ ኣብ ናይ ማይ ማህፀን ትብል ምናልባት ክትጥፍሓክ እንተለ ኣብ ክትጥፍሓክ ኣብ ሊሕ ዝባ መፍትሒ ስረ እንታይ ኢኻ ትእዘዝ በልዮ ገለ እዩ ዝብላ ከም ወዲ ነገር ወዲ ኮይኑሲ ክትጥፍሓክ እንተለ መፍትሒ ስረ እንታይ ኢኻ ትእዘዝ በልዮ ገለ እዩ ዝብላ ሕጂ ኣብዛ ናይ ሎማዓንቲ ዘንበብክዋ ይፍጠረለይ እንዶ ትብል ከዓ ባዕለይ ዝጥፍሓ ኩሕሊ ምሕላ እዩ ዝብል I don't know ሕጂ እታ ሜይን ወርድስ ንመን እያ ናብ ምንታይ እያ ትገልፅ ንባዕላ ይፈልጣን እያ
ندحاني حجي نقرب سلا زلنا دحار سمعتنا يكون قال بيجي لا تقول احنا قاعد نمد حساسي هو حجي او كومنت ولا نعوري كم زمالت إنه متصحف يا إذا أكو خل سبفت أي دقيمنا ما يستطيع زيت شيء إذا بزحت فوتو ما يستطيع زيت شيء نبع الهيرة خمسة الله السلامات ما يستطيع زيت شيء دورها يلوالو إذا أكو عدم بس مرحلنا ونحطنا نيرم دورها يا ما يتشولك زي حويو مس حاجة زي سدد حمام ما يتشولك زي حويو مس حاجة جن زي سدد حمام يلوالو حمام بايكولن جن أما ساس يلوالو ما يتشولك جن يا حويني مس حاجة جن زي سدد كال موت دخل له موت سيكونة نابو جالس كاهيتسك نابو جالس كاهيت كلا نعم موت جالس كا وإذا أرجان اوكي ارجان كم حمام تحت حجام عليه وخمعنا ميدا وديو ربا زي الساقر ربا يودو يخيد زقر مكان ربا بنك سقر كلمي مبر من كيدو أبتميدا يخيد يسرح مال على استريعها جينا بتاع ربع أبا أخبرش أقول لك ساقر كله الرأي كله أبو ربع خيد كله أبو أميدا يخيد مالالس نسولي ده السؤال زلسي أبتاع ربع جن أيك يبلن يزل خذكر سؤال قلنا عنك عارف تاني تدرب صاصي اوكي أقمت يديرني مجمرت از مصلي صاصي ግን هذا معلت خاص هاجري له سؤال حنت مانغو كسب سلامي تقرربلنا مسكدت زيت ملس ولا انا حجي اذا مسكدت كن زيت ملس انا كنت ملس مدلبا امبلسي بلان اي تملسنا كنت ملس تدليوه مسكدت زيت ملس انا مدلخ اخت ملس كن اي تملسنا وانا انت دلو عدمه وانت سنتي لو على عدمه يا خداين تبال عدمه سنت هاي تملسنا عدمه لازم المسكاغري كم كستاغرنا لنا بحد صنيحنا ناب مسلاتاتنا لنا لومي ስለዚህ ሁሉም ተከታተልትና ምልትሪዎ ዘለኹም في መደብ ንኹላትናይ ድሓር ኣብ ቀጻሊ ክሰምዑ ከለኹም ኣብ ዩቲዩብ ይኹን ኣብ ካልእ ተመሊስኩም ሓሳብ ንሓሳብ ክንወሃብን ከንዕብዮን ኢና ነቕርቦ ዘለና ብዝያዳ ኸ እቶም መንእስያትና ምስቶም ናይ ቀደም ዝነበረ ኢና ነዋህብ ዘለና እሞ መሰጋገር እንተሎ ፅቡቅ ሰላማዊ ትገብረልና እንተዘይኮነ የማን ናባኻ እያ ማለት እዩ ገብረልና ተደሆ ፅቡቅ رحتوي قال يا سلاس نبخن جاي انجي كسيس انت غرار كل من فقري قريب كيزي براوت قاسري تبيل صحاي مالك اول ما
قنديل صرورا وشاط بحري سفرا وحل حليلكي صنحنا شابي بزاخو سقمو كساد مرولي قيحو كتايك بعلاي كغنحو يبعك تحبسو لبخي كرسسو قنديلي وحيط علي وملبك وينك علي برعات كل نفنف لبيت سبارة سيدي لما بلن عيني أورا شكان لسماسكر كرموت دميرا رزاوة لصدك حق ما يتغلى إما تزمزحت وانا كم زي بالله كباب فدو شيابو بنا زي بالله من دابو شخونا بالله يقنلنا سلامات ተማዳሎቱን ባህግና ብጣዕሚ ፅቡቅ ስለዚ የማና ባኻ ካብኡ ክልተ ግጥሚ ገለተ ጌርካ ኣነውን ካብታ ሓንቲ ደቂ ሃገሬ ትብል ናይ ኣባት ካቦ ክገብር ድሓር ድሕሪ ሰለስትየን ሰላማቱን ሓንቲ ተዳልወልና ማለት እዩ እሺ ዓባየይ ዓባይ ሰብ እኽሊ ዘይትፈልጥ ጸሎት ትምገብ ንኾንቱ ይተጥፋኒ ፈጢርካ ይትመንነኒ ሲያልኩ ዕፆ ገነት ክርሖ ፀዋዓኒ ደጋጊማ ትምሕፀኖ ኣብ ልባ ዘሎ ብልባ ተኣምኖ ዓባይ ሰብ ምስ ፈጣሪ እምበር ምስ ሰብ ዘይትዛረብ ንጡሚ ዓንጊልካ ንዕሩቕ ቀዲንካ እሾኻይቱ ጋለይ ዕንቅፍቲ ትዓንቅፈለይ ኣፊርካ እትወለይ ነቲ ብልባ ዘሎ ተኣማሚና ከም ትሰምዖ ይኸብዳ ኸይበለት ድሌታ ተውግዖ ንሰናይ ትጽሊ ንቤታን ጎረቤታን ኩሉ እያ ትስከም ናታን እንዳማታን ዓባይ ሰብ ቀረባ ናብ ሓቂ ቀረባ ናብ ፍትሒ ቀረባ ናብ ጽድቂ ክለማይ ፈንፊኑ ጸሎቱ ትቕለብ ዓለሙ ከም ኣበይ ክርከብ ዓባይ ሰብ በልናይ ብርሃነ ገብረ ህይወት ካብ ድምፂ ልቢ ካልኣይቲ እዛ ክዳናይ ትሕፅራ እንተበልናኩም ናይ ወባነ ነጋሽ ሳግላ ማለት እዩ ብጣዕሚ ፅቡቅ ክዳን ኣይትሕፅራ ኣንትን ጎራዙ ትምሃራ ሓደራኽን ሓደራ ካልእስ ድላይ ክንግበራ እዛ ክዳን ግን ግደፍ ኣይትሕፅራ መኽበረይት ክንነግበር ኣይትሕስራ ንቅድም ብዳንጋ ጀሚራ ደድሕርኡ ናብ ሰለፍ ሰጊራ ኣብ ኮምስክን ዓጢፍክን ሽራራ እንታይ ገዲፍክን ኣላ ነቲ ኣውራ እንተኾነ ኣውራ ኩሉስ ኣውራ ብዘይከኣ የለን ናብራ ወላ ማዓሪኹን ወላ እንጌራ ኣባጅጎ ዓንተወይ ዘኽበራ ብክልተ እምባ ተሓፂራ ተዓዲላ ኣብ ፅኑዕ ሰፊራ እምበር ኣብ ርእሲ እንተትኸውን ተፈጢራ ኣብ ኢድ ተትኸውን ተፈጢራ ሕሱማ ሰሓይታ ምስ ቁረራ ፀሓይ ጾም 40 ምስ መረራ ተበቂሳ ምኸደት በሪራ ኣጓብዝ ምጨነቆም ምሕባራ ደድሕራ ምፀደፉ ቋቁራ ንባዕላት ክንክሕሸክን ዝተመኸራ ኣይንስእናን ኢና እምበር ንሳሲ ሒዛላ ኣብ ፅቡቕ ስፍራ ኣይንስእና ናብ ዝነበረት ነይራ ንዓና ክትከውን እንድያ ተፈጢራ ይብሉ ኣቦይ ነጋሽ ሳግላ ኣብ ግዜ ምምሕዳር ሃፀይ ሃይለ ስላሴ ኣብ ኣስመራ ዝተገብረ ኤክስፖ ብ1972 ዓመተ ምህረት ዝቐርቦ ማሰ እዩ ካብ ማሰ መልቀስን ቀዳሞት ዘርእስታ ናይ ሰሎሞን ፀሃየ መፅሓፍ ዝተወስደ ብጣዕሚ ፅቡቅ መገለ መብርሂ ሓቦም ነቶም ሰማዕትና ሰላማዊትን ብድሕሪት ኣላ ገለት ወይ ትኸውን ወይ ሂሩት ሓፈሻዊ እቲ ጉሉፅ ኮይኑ ይስማዕ ንበላ ሓንቲ ውስጠ ዘተ ኮይኑ እምበር ክዳናይ ትሕፅራስ ክዳናይ ትሕፅራ እያ ዝያዳታ መኽበሪተን ምዃኑ ከምዚ ምስ ኮንፊደንስ ምስ ንዕባለ ክመስል ይኽእል ግን እቲ ክብሪ እዩ ዘሎ ብዓያ ትጅመር እቲ ናይ ጓል ኣንስተይቲ ክብሪ ከዓ እዩ ዘሎ ንዓ ደልዩ ክንደይ ሰብ ዘይጣማጠ ክንደይ ሰብ ዘይበኣስ
እንደይ ሰብ እሳይ ዘይገብር እምበሽ خفيت ካሉ ገለ ከይከፈት ካሉ ከማና አንቆራሲ እሳይ ዝገብረካ ሕጂ ተኸብረ ክንስ ኣባይ ኣዘላ ማለት ንዓ አንተ ዳ ሓፂርካያ እቲ ካልእ ክብሪ ንኽዕቀብ ወይ ከዓ ናትክን ክብሮ ንኽሕሎ ተኽእሎ ዓብ ተኽእሎ ኣሎ ንምባል እያ ከምዚ ንምባል እቲ ናይ ባህልና ወላ ተኽዳና ስጋብ ታሕቲ ዝኸይድ ሸኾናኣ ዝበፅሕ ኣብዚ ዓንካር ዓንካሪት እግራ ስጋብ ዝበፅሕ ሽፈንሲ ብኸምኡ እዩ ማለት እዩ ሰብ ጠማትሲ ባዕልኻ ዝፅውዕ ምሽ ዝብኢ ፀውዐት ዝበሃል ኣላ ባህላ ምስለና በላዒ ፀውዐት እጅ በላዒ ትበላዒ በላዕሲ ከምቲ ናይ ዓድና በላዒ ናይ ወሳዲኣ ገለ ዘይኮነስ እቲ ሕማቕ ናታ ዝምነ ዝበልዕ ከምዚ ናይ ኣንበሳና ኣድጊ ማለት እዩ ብጣዕሚ ኣድነናይ ማ ምልክትን ትገብረልና ኣላ ሰላማዊት ካልኦትን ርኢ ትህቡ ይህሉ ስለዚ ተቐንዲ እንታይ እዩ እቶም ድሓር ሕጂ እውን ዘይከታተሉና ዘለዉ ኣብቲ ዩቲብን ኣብ ፌስቡክ ተመሊሶም ከስተማቕርዎ ሽዑ ኣብኡ ንርእቶ እንኩም ማይቲ ቀደም ዝነበረ ኣባህላ ትርኢ ኣለኻ ብተዛዋርስ ከመይ ገይሩ ነቲ ሕብረተሰብ ይምህር እዩ ሕጂ እቲ ናቶም ቃላት ኣዘራርባ እቲ ጥበቦም ኢና ንመሃር ዘለና ስለዚ ንሕና ኸ ካብኡ ንዑ ወሲድና ሎሚ ብኸመይ ክንገልፆ ንኽእል እያ ብጣዕሚ ፅቡቕ ስለዚ ኣነ እውን እታ ደቂ ሃገረይ ትብል ከቕርበልኩም እየ ናይ ባ ትካቦ ኣባይ ኣባ ትካቦ ከምቲ ዓንተ ዝገለፅኩም ብቐፃሊ እቲ መንፈሳዊ ትምህርቶም ምኽሮም ብግጥምታት እዮም ዘቕርብዎ ነይሮም ስለዚ ብድሕሪ እዚኣ መሰጋገር ክህልወና እዩ ሰላማዊት ከተቕርበልና እያ ስለዚ ኣባ ትካቦ በዛ ጥቅምቲ 1943 ዝፀሓፍዋ ካልእ ግጥሞም ከዓ ንኣንበብቲ ኢሉ መንፈሳዊ ምኽሪ ዝሓዘለ መልእኽቶም ከመሓላልፉ ንዕዘብ ደቂ ሃገረይ ኩልኻትኩም ስምዑ ዝደለኹሞ እንሆ መሊኡ ንሰባይ ከልኦን እዩ ምላሽ ልማንኡ በደል ካባኻትኩም እዩ መዓስ ካብኡ ንበበልና ትብሉ ምህርቱ ትፅውዑ ንሱ እዮም ብበልኩም ንስኻትኩም ተውግዑ ስለምንታይ ትኾኑ ቆልዑ ደቂ ሃገረይ ክትጥቀሙስ ፅንቢላትኩም ስምዑ ክርዳድ ኣይበቁልን እዩ ስርናይ ተዘሪኡ በርሜሶና ብብላሽ ተወዲኡ ኩሉ ሓላፊ እዩ ንነፍስኹም ርድኡ ቀሪቡ ከይከውን መርዓዊ ምምፁ ትርእይዎ ኣለኹም ኣካይድኡ ትንቢት መፅሓፍቲ ተወዲኡ ደቂ ሃገረይ ፍትሕ ደጎ ኪዳንኩም ኣፅንዑ ብየማን ክትቆሙ እንክብለኩም ንዑ ኣብዚኣ ከለኹም ብሓጢኣትኩም ንብዑ ደቂ ሃገረይ ምሩቕ ብሞያኡ ርጉም ብኽፉኡ ኩሎም ክእከብ እዮም ኣብ ቅድሚኡ ዝተርፍ የብልና እንተሓልዩ ሰራዕቲ ዘለኹም ብቕልዕና ስርዑ ኣፋጢጥኩም ወርቂ ኣይትብልዑ ለቦ ኣጎይታኹም ሓሉ ኣፅንዑ ደቂ ሃገረይ እዚኣ ናይ ባ ትካቦ እቲ መንፈሳዊ መልእኽቶም ብከምዚ የመሓላልፉ ነይሮም ማለት እዩ ኣንቢበያ ነይረ ደስ ዝብል ብሓፈሻ ወላ ብድምፂ ከም መንፈሳዊ ክሳይ ገይረ ኣንቢበያ ነይረ እቲ እታ ደቂ ሃገረያ ቆሪፆማ እቶም ፖስት ዝበሉ ኣብ ፌስቡክ ቅድሚ 2017 ኣብ ፌስቡክ ረኺበያ وحجي تا أرست دك هاجري عندي أمونغو مونغو جن سلسة حبني أنا تي اتناتاتهم أمونغو يتوتر استمر استحنتيع جن مما ليش كحتم بوح اللحاسي في الليل اتفل شفنا ناتهم تتبم ناتهم أتصب بك حتى بزوجها بزح ترجم له بزح متصحب تصح في حاب زمايل نحن قلنا تتبم ناي ولدنا بزح قطع ብዙሕ እንደፍኣሉ ሓቂ ዘረባ ሕጂ ኣብዚ ማሕፀን ይኹን ኣብ ካልእ ነምፅኦ ዘለና እንታይ ኩሉ እቲ መንእሰይ ወይ ኩላትና ከነስተማቕሮ ጥበብናታቶም እንታይ ብሉ ነይሮም ኣበይናይ እዋን እንታይ ምኽሩ ኣፀቢዕና ንኽርዶ እሞ ብጣዕሚ ፅቡቅ ቅድሚ ሕጂ እውን ኣብ ኤስቢኤስ ቀሪቡሎም ኮንን ተስፋይ ዳርጋ ብዙሕ ኩሉ እምቢብዎ እንዲ ሕጂ እውን ኣብ ካልእ እውን ክንበብ ሰምዐ ንሕና ብዝያዳ ሕጂ በዚ በዓል ማሕፀን ገይሩ ብዩቲብ ገይሩ ፌስቡክ ገይሩ ኣብ ቲክቶክ ኮይኑሲ ኣብ ድምፂ ናይቶም መንእስያት ኣብ ድምፂ ናይ ዝወለዶ ንኽበፅሕ ናታቶም ምኽሪ ኢና ነቕርቦ ዘለና እቲ መንፈሶም ራእየካ እዩ እቲ ናታቶም ፀጋ ስለዚ ነቶም ከምዚ ኢሎም ብፅሑፍ ዘቕርቡልና እንዳመስገና መሰጋገሪት ክትህልወና እያ
تقرب كلها سلامات. الخبرات تعذبتنا كما تستمعوا لهم كوف لكم عببتهم سمعنا لهم ولا كان اليوم تسمعوا لهم زي نسحكم نستمعوا رئيتوتات هابو እንደገናውን ከቀርብ አሎ ትብሎ መደባቱን መገድ ማህፀን ጌርኩም ክሰዱልና ትኸሉኹም ከምትሪኦ ዘለኹም መንእስያትና የማነሎ ሰምሃራላ ፊልሞኑን ኣሎ ካልኦት መንእስያት ይመፁ ስለ ዘለዉ እንደ ሓደ የኸይድ እሞ ምናልባት መሰጋገሪ ሳብ ትመፅእ ድሓን ሓንቲ ወላ ንብሎ ፅበቲ ከምኣ ኮይነ ነይረ ትብል ናይ ይርጋዓለም ፍሳያ ጭንቕ ዶ ይብለካ ትገብሮ ጠፍኣትካ ሕርቕ ሕርቕ ዶ ትብል ዝርዳእ ስኢንካ ነቲ ምንባር ዶ ገፁ ትፅዮኖ ህልም ይብለካ ትገብሮ ትኾኖ ንምንታይ ትነብር ንምንታይ ትህሉ ሕርብድ ዶ ይብለካ ትርጉም ትስእነሉ ሃሊኻ ወሊድካ ይወሊድካ ፀጊብካ ጠሚኻ ደቂስካ ተንሲእኻ ኩሉ ሓደ ፍልልይ ዘይብሉ ኮይኑ ዶ ትረኽቦ ሂወት ሕንብርጅሉ ሚቑዶኻ ትብል ሓቂ ሰቲኹካ ውሽጥኻ ክፍሳህ ይርዕድ ግዳንካ ድላይ ዝብለሉ ግዜ ዶ ይህሉ ናፃ ዝኾነሉ እዋን ዶ ይህሉ እንተዘይከድክዎ ሲመፅእ ዝህሉ ኢልካ ዶ ትቋዝም ሰማዕ ብዘይብሉ ኩሉ በዓል ፈልጥ እንታይ ዝዓብስ ሂወት እናሽካዕካ ንሂወት እናሽካዕካ ንሞት ጨርሕ ዶ መፀካ ሓድሽ ሓሳብ ሰፊሩ ብርእስኻ ተረዲእኒ ኣሎ ሓወይ ወድነየ ካልኣይ ጎድነየ ተረዲእኒ ኣሎ ናብራኻን ቃንዛኻን ከምኣ ኮይነ ነይረ ኣነ ሓደ እዋን ኢዳይ ትሃብ ጥራይ ኣይኮነን ዘይበሊ ኢድ ዝሃብካዮ እዩ እግሪ ዝደሊ መሓውር ወሲዱስ መዓስትን ባህሊ ንእስነት ኣብልዩ ትንፋሲ ዝምንጥል ድግስ ንበዳሊ ዕውርዳት ዝተክል ገጣሚት ይርጋዓለም ፍስሓ 2018 ስጋብ ትዳሎ ኢለ ብጣዕሚ ፅቡቅ ቀፅለና እውን ተለካ ካብ ንሓንቲ ሰብዓና ስለ ዘላ ምልክት ገብረልና እያ ኦኬ ኣቦያ ይረ ፈትያትኒ ዝፈተኽዋ ሓዳር ወዛ መሲልዋ ጎጀና ንፍለ እናበለት ከሊኣትን ነቐሳነት ህድእ በል እንዶ ህድእ እናዕ ኣነ ክሳዕ ዝረጋጋእ ኢለ ሕሾክ ተበልክዋ ትጥብረኒ ሰዲዳ ደዋ ተሰኒፈ ግዲ ኮይነ ድሌታ ክፍፅም ወሲነ ሕጉስ ፍንጭሕ ኢላ ተሰራሲራ ድሓር ቀስ ብቐስ ተጀሚሩ ዕንዱ መፀ ክበሃል እሩሩ ታተወዲኡ ምስ ደልደለ እግሩ መድቢ ክመርፅ ጀሚሩ ቅጫኡ ከይበልዕ ፈታፊቱ ምጅባይ ዘይከይድ ኮይኑ ባህርያቱ ኣነ ሰሪሐ ዘይኣቱ እንታይ ዝኾኑ እረ ንምሸቱ ቃሕ ቀባሕባሕ ማዕበል ቤትና ሃሎ ከይሃድአ ዘለኽወስ ኣቦያ ይርአ ትብል ገጣሚ ብሰመረ ወልዱ ካብታ ህያብቲ ደራሲ ትብል እያ ብጣዕሚ ፅቡቅ የማን ስለዚ በቲ መደብና ዳርጋ ኣብ ምውዳእ ኢና ተፃሕየ ስለ ሰላማዊት ናባኺ ንሕና ዝኣክል ኣቕሪብና ኣለና ኣብ ቀፃሊ እውን እቲ መደብና ክቅፅል እዩ ፍሉይ ምስላታት ቀሪብና ኣለና ሕንቅል ሕንቅሊተይ ስለዚ ናብ ሰላማዊት ከነሕልፈኩም ኢና ሰላማዊት ኣለሃይ ኣብቲ ማዕዶ ዘሎ ሓዋየ ክኸይድ እየ ክማሎ እየ ኣብዚ ስደት ዘላ ሓፍታየ ክኸይድ እየ ክማላኣየ
سمعتو زلو حوايا كخيدي كمالو عبزي سدس زلا حبتايا كخيدي كمالو أبعد زلو ولدي ودوينا عنك معلتي عشو قدايلي لخمايلي عشو قدايلي لخمايلي شو قدايلي عشو قدايلي لخمايلي عشو قدايلي لخمايلي وانست سالوا بعدنا ازاي حوي مبوغو زرسنا ازاي كرا دروس خستنا شو قدايلي لخمايلي والحامة يكوني كلا عيتي والنانيتي وتي ما مخرتي وانت لبي يكوني بحاتيتي هاي بين غيبك عزازيتي شو قدايلي لخمايلي زيت دك زلي عطف بالي الزحمام كله نبخ دقالو نزل وحلبي عستبهللو عبيدي لبزب عبيدي نعشو قدايلي لخمايلي نعشو قدايلي لخمايلي شو قدايلي عشو قدايلي لخمايلي عشو قدايلي لخمايلي بتزبلو كله ورخم دقالو خوص حمام كله لبخم دقالو أي سمع نسخ زيبلو نزل وحلبي عستبهللو دك عدنا بمخانني على ليين بخدانني دك عدنا بمخانومي على اليوم بخدانومي دك تقريا بمخانني على ليين بخدانني دك تقريا بمخانومي على اليوم بخدانومي قددي ورخ زايدي سنكن كلاعل وبين سمدي عبيدي والعنتو قريدي كوخب حبوخي كبس مياويدي في الشغل دوبلي من ذا استفلي من ذا خياني كفر دوبلي وصل بيكوني كما ميكالي محسن كهدو وتناتنا بالي دك عدنا بمخانني على ليين بخدانني دك عدنا بمخانومي على اليوم بخدانومي دك تقريا بمخانني على ليين بخدانني دك تقريا بمخانومي على اليوم بخدانومي على ليين بخدانني على اليوم بخدانومي على ليين بخدانني قرب مبالي لبي استبهلي في شغل غهابي تصوتني عطش تعلمين طعمت معازة صبيك لاغو وابدح رقزة وقعك دهليت وقعني نافقك اندي خويني تصوتني يعني لنا بتعمي ميمان أبي كيت كات إنحكا إتي أكلت كارير له سلازم ونود سلازلنا انتاي تبلو مخمي أمسينا خمي مدبا محلاليكنا لازم تعذبتنا بفل كأن من ساعتنا كعدمة ملأختها تحلف عند الواقع كم عتصو ماريتي ثانك يو أبوي تعدسة يعني يلي كبرها باللي نجمرتا نعهم نمسجن ومون مهتسن أبانات مهتسن هلو نسر اللغة تكاسينا همزي لا عدد تهبنا نتناي كل طبب كنا تبوتا مهاوهم مالتي وكله نعمسكم قد حيروز مسأتي كتصبروا خمزلو زناي من إسيات تيك ناي طبب أبوتاتنا كندسوسو
ከም ዘለና ብሃሳሰ ለባም ወይ ከዓ ብሽፍኑ ነዚስ ንድሕሪት ምምላስ እዩ ንድሕሪት ካብ ምዕባለ ዘርሕቕ ገለ ከይመስለና ንርአዮም ንፈትሾ ከመይ እዩ ናብ ሓድሽ ድና ንኸይድ ዘለና ወላስ ካብቲ ዝነበረ ኢና ንርሕቕ ዘለና መሊስና ነቲ ነችራል ወይ ከዓ ነቲ ፅቡቕ ነቲ ናይ መኣዛ ዘለዎ ነገር ኢና ነጥፍኦ ዘለና ነቲ ላዛ ዘለዎ ክንፍትሽ የኽእለና እዩ ማለት እዩ ንዕኡ ንሪኦት ነቲ ናይ ጥበብ ናይ ኣቦታትና እንታይ ነይሩ ከመይ ብኸመይ የመሓላልፍዎ ኣዘራርባ ጥበብ ኣዘራርባ ዝበሃል ወይ ሞቲቬሽን ዝበሃል ኣብ ብዙሕ ነገራት ብእንግሊሽ ስለንብሎ ዘለና ኢና እምበር እቲ ቅድም ዝነበረ ላዛ ናይ ኣቦታት እዩ እቲ ኣዘራርባ እቲ ባህሊ እቲ ሞጎተ ገለ ኩሉ ኣብኡ ስለ ዘሎ ምፍታሽ እዩ ዘድሊ ካብኦም ከዓ ብዙሕ ክንመሃሮ ንኽእል ብዙሕ ነንፀባርቆ ደስ ዝብል ፀጋታት ኣለና ሞ ንዕኡ ንፈትሽ ከም መንእሰያት ክብል ይፈቱ ማለት እዩ ካብ ኣብ ካልእ ፀርፍታት እናሰማዕካ ከምዚ ኢልካ ናትካ ፀጋ ክትምርምር ክትሰምዕ ደስ ዝብል ብኡ ቢልካ ከዓ ትምሃር ይበልፅ ዝብል መልእኽቲ ክሕልፍ ደልዩ يقنيلا ما بتعمل صوب ملأختي أنت هاي ما خوش خلو سلازي بعبيتي ناي محسن نمسكن مايتي قمدلنا بوتا رخيبنا بوتا حساباتنا نقول شغلو مسكالوتن رخولو كم زبل كيها ندحرك كن ملس مهنياتو تتسبب أزرار باخم ستولا زلها أنا بديك العالم كله في الشغل خو جزء وسيلة هدي إلى كل بزح جنسهم عزلنا موتيفيشن بحال تسبب أزرار بحال كوميونيكيشن كن مهار بحال جن كله بزي خاطر هو ما يتزنبر طبعا زارر باليو اتموغوت ديو اتاخيباتاتهم ديو تلازم ديو بزح الله سلازم خمس وركاو نسخاتكم اللهم ناكا ولدهم بزح سلازلهم كلاتنا حبيبنا مايتي نحن حالفنا تكن سكة من انا قدنا توم قدم زنبرنا توم مع كرة تاينا محلال نسخاتكم من المتعي كم تمجم مريم زقول شو نبركم كوتا نحن قدامت كل ناسي تقدامي نابتم مع كل زم محلال فولو سلازم مع كلايكا كابتن قدامو تقبلوا نابت دحري يحلفوا نابدكم مالتي سلازم سخاتكم وتاخذ تدرب حالاتنا حيشكم زلهم سلازم نازل حيشكم زلهم طبق صحاب تعملوا مسجونكم نبروا اللعبه لنا سلازم كلكم تخاطرت لنا ما تصن زلكم الرأي بنفس مالتي كلكم عامهم انت كتبركم تدخلوا نابتي ويب سايت ناتو عاتيهم ريتوتات تدخلهم كنت سوني ونمربالنا سلازي كنت في تليفونكم كتم حلال فتحولهم ناب معتن ويس بسلامات مقدي سوني تراحبنا نخلاتنا سلازكونا أبو زتينا إذا حاشة زبلينا نقرب سلازي تتصنبرنا خمزي يمانا زبالو كلاتنا سرحمو يقني لنا عبزوز لكم سلاما تعلنا نمني لكم دحان